በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላክ አበዊነ ለዛ አብጽሐነ እስከዛት ሰዓት ነዛ ሰዓት ዚያን ነዛ ዕለት ዚያን ካብ ዓመት ናብ ዓመት ካብ ሰዓት ናብ ሰዓት ካብ ደቀ ናብ ደቀ ዘብጽሕና እግዚአብሔር አምላክና ዝኸበረን ዝተመስገነን ይኹን። እታ መልዕልተ ፍጡራን መት ተፈጣሪ ዝኾነት መብርሃን ድንግላዊት አምላክ አብራይተ ማሳሊተ ምሕረት ዝኾነት ዝኸበረትን ዝተመስገነት እንትኾን ኩሎም ቅዱሳን በብዝናምን በብዕብየቶምን ዝኸበሩን ዝተመስገኑ ይኹኑ። እሽምባር ሎም መዓልቲ ከም ፈቃድ እግዚአብሔር አምላክ እንሪኦ መድኃኔ ዓለም ማለት ወይ ድማ ዕለት 27 መጋቢት እንታይ ዝኾነልዩ ብምባል ንሸይ ከም ፈቃድ እግዚአብሔር አምላክ ክንሪና ንዓይ ዛረባ አንደበት ንዓኹም ድማ ተሰምዑ ዝንልቦና እግዚአብሔር አምላክ ያዕድለና። እሽምባር ካብዚ መጻል መጀመርታ ኩልና ኣብዚ ንካታተ ዘለና ሳብስክራይብ ላይክ እንዳገበርና ከተታብና ብትሕትና ንሓትት በተሰብና ክትኮኑ ማለት እዩ። እሽምባር በዚ ዕለት እዚ አርእስቲ እንጥቀመሉ ትንቢተ ኢሳያስ ምዕራፍ 53 ፍቅዲ 4 ኮይኑ ብሓቂ ንሱ ንሕማምና ጸሮ ዝብል እዩ። ብሓቂ ንሱ ንሕማምና ጸሮ ንስቃይና ከዓ ኣብ ነብሱ ጸዓኖ ዝብል ሃይለ ቃል አልዒልና ክንዛራረብና መሸም ወይታናን መድሓናን ኢየሱስ ክርስቶስ ተሰቀለሉን ትንቢተ ኢሳያስ ጸሓፈሉን ንበይኒ ግን ካብቶም ዓበይቲ ነቢያት ዝበሃሉ ኮይኑ ትንቢተ ኢሳያስ መጀመርታ መጽሐፍ ቅዱስ ቅድሚ 7 ዓመት ሙሉ ቅድሚ 700 ዓመት ዝነበረ ኮይኑ ዝተጻሕፈ ማለት እዩ። ትንቢተ ኢሳያስ ክንብልከልና ትንቢተ ኢሳያስ ትንቢት ካብቶም ዓበይቲ ነቢያት ዝተነበዮ ትንቢት እዩ። እዚ ድማ ወይታናን መድሓናን ኢየሱስ ክርስቶስ ብዛዕባ ስቕለቱ ዝነግር ኮይኑ በዚ ዕለት እዚ ድማ ከምዚ ይነግረና ማለት እዩ። ንሱ ንሕማምና ጸሮ ክብል ከሎ ወይታናን መድሓናን ኢየሱስ ክርስቶስ ንናህና ንናይ ደቂ ሰባት ሕማም ከም ጸረ ናይ ደቂ ሰባት ስቃይ ኣብ ነብሱ ከም ጸዓኖ ንዓና ክብል ካብ ሰማያት ፍቅሪ ሰሃበ ለወልደ ሃያል መንበሩ ከም ዝበለ ቅዱስ ዮሐንስ አፈወርቅ ካብ ቅዳሴው ካብ ፍቅሪ ወይታናን መድሓናን ኢየሱስ ክርስቶስ ድማ ንፍቅርናህና ንደቂ ሰባት ክብል ካብ ሰማያት ከም ዝወረደ ይነግረና ማለት እዩ። ንሱ ንሕማምና እንታይ ገበሮ? ንሱ ንሕማምና ጸሮ ንስቃይና ከዓ ኣብ ነብሱ ጸዓኖ። ምክንያቱ ወይታናን መድሓናን ኢየሱስ ክርስቶስ ንዓና ክብል እንታይ ገበረ? ተገረፈ። ንዓና ክብል ተሰቀለ። ንዓና ክብል እንታይ ገበረ? ሳዱር አላዱር ዴናት አዴራት ሮዳስ ዝበሃላ መሳምር ተወጊኡ 6666 ተገሪፉ አክሊለ ሶክ ዝበሃል አክሊል እሾክ ዝኾነ ኣብ ርእሱ እንታይ ተቲዖም ኣብ ርእሱ ከም ዝገበርሉ ገጽ ከም ጸፍዕዎ አክሊለ ሶክ ተኮረ ርእሲ ተጸፈ መልታቲ ክንብል ከለና ወይታናን መድሓናን ኢየሱስ ክርስቶስ አክሊለ ሶክ ከም ዝገበርሉ ኣብ ርእሱ ከም ዝገበርሉ አክሊለ ሶክ ተኮረ ርእሲ ክንብል ከለና ኣብ ርእሱ ከም ዝገበርሉ ተቀጽፈ ዝባን ኣብ ዝባኑ እንታይ ከም ዝገበርዎ ኣብ ዝባኑ ከም ሰሓብዎ አክሊለ ሶክ ተኮረ ዝተጸፈ መልታቲ ጸዊሮ ጉንዲ ከም ዘሰከምዎ ገጽ ከም ጸፍዕዎ ብሓይሊ ከም ሰሓብዎ ሰሪባ ምድሪ መሐሙድ ከም ዘስተይዎ ይነግረና ማለት እዚ ንመን ክብል ይገይርዎ ተልና ንዓና ንህዝበ ክርስቲያን ክብል እዩ። አዳም ገብረ ለዲያብሎስ ሔዋን ማዕመት ለዲያብሎስ ዝነበረ ነቦና አዳምን ሔዋን አፈሪሞም ነበረ ጸላሰናያት ዲያብሎስ እቲ ናይ ጥንት ጸላኢና ዝኾነ ጎይታናን መድሓናን ኢየሱስ ክርስቶስ ግን ኣብ መስቀል ብምሽንካሩ እንታይ ገበረ? ነቲ ካብቲ ናይ ጸልማት ባርነት ናፍቲ ናይ ብርሃን ዝኾነ ኣውፀና ማለት እዩ። ነቲ አዳም ገብረ ዲያብሎስ ዝብል ዝነበረ ድማ ኣብ ሩባ ኤርዳነስ እንታኾነ ኣብ ሩባ ኤርዳነስ ክትመከለ እንታይ ገበረ? ደምሰሶ። ነቲ ሓንተ ብስዮን ሓንተ ሩባ ኤርዳነስ ዝነበረ ኣብ ሩባ ኤርዳነስ ዝነበረ በዚ ደምሰሳ ኣብ ስዮን ዝነበረት ድማ ሰላም ለኩልኩም ብምባል እንታይ ገበረ? ደምሰሰ ይብለና። ክብሪ ንእግዚአብሔር አምላክ ይኹን። ወይታናን መድሓናን ኢየሱስ ክርስቶስ እዚ ገበረ ማለት እዩ። መድኃኔ ዓለም ክንብል ከለና ኸዳ እንተይልና መድኃኔ ዓለም ማለት ተሰቂሉ እንታይ ዝገበረ? ዓለም ዘድሓነ ማለት እዩ። ወይ ድማ መድኃኒት ክንብል ከለና መድኃኒት ናይ ዓለም ማለት እዩ። ናይ ዓለም እንታይ መድኃኒት ወንጌል ዮሐንስ መጀመርታ ተሪና ወንጌል ዮሐንስ ምዕራፍ 3 ዘሎ ሃይለ ቃል ተተመልኪትና
ወንጌል ዮሐንስ ምዕራፍ 3 ካብ ፍቅሪ 16 ተመልኪትና እንታይ ይብለና እዚ ድማ ከምዚ ይብለና ብጀካ እቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝዓረገ ሓደ እኳ የልቦን የግሬታ ምዕራፍ 16 ፍቅሪ 16 በቲ ሓደ ወዲ ዝኣመነ ዘበለ ሁሉ ናይ ዘላለም ህይወት ኣለዎ ምእንቲ ክረክብ እምበር ከይጠፍሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንዲዚና ዓለም ኣፍቀራ ምክንያቱ ኣምላኽ ንወዱ ናብ ዓለም ዝለኣኾ ዓለም ባኡ ምእንቲ ክትድሕን እምበር ንዓለም ክፈርድ ኢሉ ኣይኮነን ይብለና ክብርን እግዚአብሔር ኣምላኽ ኩን እዚ ጥራይ ዘይኮነ ወንጌላዊ ዮሐንስ ምዕራፍ 4 ተመልኪትና እውን ምዕራፍ 4 ካብ ፍቅዲ 42 ዘላ ሃይለ ቃል ተተመልኪትና ነታ ሰበይቲ እውን ደጊምሲ ባዕላትና ሰሚዕና ዳ እዚ ሰብዚ ብሓቂ ክርስቶስ መድኃኒ ዓለም ምዃኑ ፈሊጥና እምበር ብዘረባኺ ኣይኮናን እንኣምን ዘለና ብምባል ነገር ዋይብል እዚ ምዃን ኣብ ራእይ ዮሐንስ ተመልኪትና እውን ራእይ ዮሐንስ ምዕራፍ ቀዳማይ ዮሐንስ ተመልኪትና ቀዳማይ ዮሐንስ እንታይ ይብለና ምዕራፍ 4 ፍቅዲ 14 ዘሎ ሃይለ ቃል ተተመልኪትና እዚ ድማ ከምዚ ይብለና ማለት እዩ ኣቦን ወዱ መድኃኒ ዓለም ክኸውን መድህን ዓለም ክኸውን ከም ዝለኣኾ ርኢና ንምስክር እውን ኣለና ብምባል ወይታናን መድሓንናን ኢየሱስ ክርስቶስ ናብዛ ዓለም እዚኣ ክመፅእ ከሎ ነዛ ዓለም እዚኣ ከድሕን ዳ እምበር ነዛ ዓለም እዚኣ ክፈርድ ኢሉ ከም ዘይኮነ ይነግረና ማለት እዩ በዚ ዕለት እዚ ተተመልኪትና ድማ መድኃኒ ዓለም ክንብል ከለና ተሰቂሉ ዓለም ዘድሓነ ክንብል ከለና ንርኢ ማለት እዩ ወንጌል ዮሐንስ ወንጌል ማቴዎስ ምዕራፍ 27 ዘሎ ሃይለ ቃል ተተመልኪትና ብዛዕባ ናቱ ናይ ስቕለቱ ይነግረና ማለት እዩ ኢየሱስ ክርስቶስ ኣብ ቀራንዮ ከም ዝተሰቕለ ክወፅእ ከለዉ ድማ ስምዖን ዝስሙ ቀራናዊ ሰብኣይ ረኸቦ እሞ ንመስቀል ኢየሱስ ክርስቶስ ፀውር ኣገደድዎ እዚ ሰብዚ ካብ ነገር ፈሪሑ ተሓቢኡ ምስ ወዓለ ሕጅስ ተፈጺሙ ይኸውን ኢሉ ኣብ በረኻ ከኣቱ ከሎ ንስኻ እውን ናቱ እውን ኢኻ ኢሎም ነቲ ጉንዲ መስቀል ኣሰክምዎ ምስጢሩ ግን በረከት መስቀል መከራ ከም ዝተሳተፈ ክገልጽ ዳ እምበር ካሊእ ኣይኮነን ማለት እዩ ኣብ ጎልጎልታ ትርጉሙ ኣመልማል ርእሱ ዝተባሂሉ ናብ ጽዋዕ ስፍራ ምስ በፅሐ ሓሙስ ዝተሓወሶ መፂፅ ወይኒ ክሰቲ ሃብዎ ይብል እዚ ንመን ኢሉ ይተልና ግን ንዓና ንህዝበ ክርስቲያን ክብል እንታይ ገበረ እዚ ሓሙት እንታይ ገበርዎ ኣስተይዎ ማለት መፂፅ ዝኾነ ሓሙት እንታይ ገበርዎ ኣስተይዎ ግን ወይታናን መድሓንናን ኢየሱስ ክርስቶስ ንሱ ከዓ ጠሚዩ መስታይ ኣበ ድሕርዚ ሰቐልዎ ክዳውንቱ እውን ንርእሶም ተቃበሉ ምክንያቱ ነቲ ክዳውንቱ ዕጫው ኣውደቕሉ ነቲ ክዳውንቱ ንስኻ ናይ ከምዚ ኢኻ እንዳበሉ እንታይ ገበሩሉ ንዓው ቀንጢጦም እንታይ ካሊእ ክዳን ከደንዎ ማለት እዚ ዕጫው ኣውደቕሉ ነቲ ክዳውንቱ ድማ እንታይ ገበረ ዕጫ ኣውደቕሉ እዚ ኣብ ተቐሚጦም ከም ዝሕልዎ ዝነበሩ እውን ይነግረና ማለት ቃል ጽሑፍ ምእንቲ ክፍጸም ከዓ ነቲ ክዳውንቱ ዕጫ ኣውደቕሉ ይብለና መዝሙረ ዳዊት መዝሙር 22 ወይ ድማ መዝሙር ብግእዝ ከዓ 21 ተተመልኪትና ፍቅዲ 18 ዘሎ ነዚ ሃይለ ቃል እዚ ይነግረና ማለት እቲ ጽሑፍ ምእንቲ ክፍጸም ከዓ ነቲ ክዳውንቱ ዕጫ ከም ዘውደቕሉ ይነግረና ኣው ተቐሚጦም ከዓ ክልተ ሰባት እንታይ ገበሩ ይሕልዎ ከም ዝነበሩ ይነግረና ኣብ ልዕሊ ርእሱ ድማ ነዚ ኢየሱስ ንጉስ ኣይሁዲ ብምባል እንታይ ገበርሉ ፀሓፍሉ ወይታናን መድሓንናን ኢየሱስ ክርስቶስ ንጉስ ዘይኮነ ንጉስ ነገስታት ናይ ዓለም ብምሉእ መድሓኒት ዝኾነ እዩ በዚ ዕለት እዚ ድማ ወይታናን መድሓንናን ኢየሱስ ክርስቶስ ፀሓፍ ዝተነግረሉ ዕለት 27 መጋቢት ዝተሰቕለሉ ጥንተ ስቅለቱ ተባሂሉ ከም ጽዋዕ ቤተ ክርስቲያንና ድማ በዚ ዕለት እዚ بتنت سقلات انتاي تقبر بعجبات تخبر معايتي بزي صباح الزمص بصباح
زلو عمتاو خينو كبر بعل كلنا دك سبات بخمي النريو بخمي كأن خبره كلنا إن خبره دو ويتانا نمرحنا يسكروسوس نعنا خبلكوا دمو انتفسسه نعنا خبلكوا انتاي تقبره أم مسكل تتسقله مغنياتو بدمو كبر بزون أكو بورك حلافي ذات سايت أن بنبال እግዚአብሔር አምላክ በዝዕለት እዚ መዝሙር እንታይ ይገብር ይዝመር ማለት በትኹብር ዝኾነ ደሙ ኩና ተገዚና በትኹብር ዝኾነ በትዝፈሰሰ ደሙ ኢና ንሕና እንታይ ገበርና ተገዛና ማለት አኮ በወርቅ ሓላፊ ዘተሳየጠነ በቲ በወርቅ እምብሩርን ሓላፊ ዝኾነ ኣይኮንናን ተገዚና ዘለና ንሕና ደቂ ሰባት እሞ ሕዋት አቦታት አደታት ንሕና ኸ በዚና ሞት ከም ዝተገዛና እንተፈሊጥና በትጎ ናይ ጎይታናን መድሓናን ኢየሱስ ክርስቶስ ዝፈሰሰ ደሙ ንሕና ከም ዝተገዛና እንፈልጥ እንተኮይና ንሕና ኸ አካብራ ናይ ዝበዓል እዚ ከመይ ጌርና ክነብዕሎ ክንክእል ኣለና እዩ ከምቲ ቅድስት ቤተ ክርስቲያንና በዚ ዕለት እዚ ናይ ሓደ ንጉስ ናይ ዝምድር እዚ ኮይናን كفتو ولا إندابل كابزح نجر كم تكبر نحنا خي وتي قويتانا مدحنا يسوع كريستوس سماي بزي عندي مدر ما بزي مسر الزقمة نزعلت زيان نزع ساعات زيان زص نحن እግዚአብሔር አምላክ እንኳን ፈሊጥና نحنا خدا كم يكن نكبر كنكل علنا ويدما انت كنكبر علنا اسكن ملكت ابوታት احوات اسك حدا بو نبره حدا تاريخ كنزاراربلو ماي حدا بو نبره مبل ودي 75 عامت كوينو اذا ابوزي ناب حدا حكمنا ويدما ناب حدا هوسبيتال كري بلنا ناب حدا هوسبيتال كري بلنا ازي هوستي حكمنا انو بلا زلنا اذا ابوزي كن حميمي نابتو حكمنا خيدو ماي كن ابتي حكمنا زنبره بصبق قابلا تقبيلهم بصبق زخنه عبيبو مصينا بنبال حافيلم كوف እንዳበሉ እንታይ ገበሩ አخبروا ማለት ግን ኣብቲ ግዜ ንሱ ን24 ዝኣክል እንፍጅን ተኺሎም ንሙሉ መዓልቲ እንፍጅን ተኺሎም እንታይ ገበሩ ኣውዓልዎ ኣሞዳታ ግን እዘቦዚ ሓውዩ ማለት እዞም ሰባት ዚኣቶም ግን ኣሞዳታ እቲ ዶክተር እንታይ ኢልዎ نزوم بزيوم منتاي كولم كلنا نملكت أبونا انقع بسلام انقع حوهم بنبال كم زين السوز حويو انقع عنا بزيارهم مغنياتو نسهم هالواتكم تايقركم نيركم أطفئهم وهم نيركم جنك زيابير عملاق انتاي قبركم أحويكم أي بلن بزي انفجين تخيلنا لكم زوعلنا منو معالتي انقع حوهم بنباليو أبسرهم مايت جن بلو أبويلوهم نزيملو معالتي انفجن 24 ساعات زاكل انفجن تتخيلكم زوعله 500 انتي تقبروا 500 شح تخفلوا يلوم اذا ما بزيهم كن انتي تقبروا خلونا اذا ما بزيهم كن دنينم كلقسو خلونا رينا نسو كن تايلوم ابو دحان شكر يلن انتي تقبروا قس بقس كتكفلوا تخيليهم دحان بقاس اندا غوركم دا كتكفلنا تقوليكم يلوم ግን ንሶም ታይሎም ዋይዝ ወደይ ንሶ ይኮነና ዓይ ዘብከን ዘሎ እንታይ ዳ እቲ ን24 ሰዓት ዝኣክል 500 ሽሕ ክትብለኒ ከለኻ ነዚ 75 ዓመት ዝኣክል እግዚአብሔር አምላክ ዘቆመኒ استنفاس ሰኩዕለይ بحساب 500 توسيده يس كندي تخون كندي عدا يزلنا قيد مغزيابير املاح بنباليوم تزاريبهم مايت اسكن ملكت نحنا خي اقين مغيتانا مدحنا يس كريستوس اقين ميتي تسقيلو دم افسيسو زغزنا كندي عدا يهلونا اتي ود 50 ذل عمت ناي 50 عمت كندي عدا يهلونا اتي ود 30 عمت كندي عدا يهلونا إلنا كنقمت علنا ويدما كندي عدا علنا إلنا نابي مان كنملس كنكل علنا مايت إذا دكتور زيجن إزي مسمعه نسنو بعلنا ونو يتمليسو نسنو بعلو نابتنا يفتقاري وخمز اللوي تمليسو مايت فتقارناتو كم زلوا نزع 24 ساعات هيكون سي نز 30 عمد زاكل نتدكتورون عقب وز خيزلو እግዚአብሔር አምላክ مخانو فنيتو خير كم زلوا يخوينو ማለት እስከን መልከት ቤተሰብና እግዚአብሔር አምላክ
كابزي انتاي نمهار نحنا انتاينا خنقبر زلنا نزحانت ساعات نزحانت سكندي أو حدا حكمنا خينا كندا يشحات كم زول عنا فليتنا እግዚአብሔር አምላክ ከዳ ብናጻኩ ይህብና ዘሎ እሞ እዚ ጥንተ ስቅለቱ እንብለ ዘለና ካብቲ ጸልማት ባርነ ዝነበርናዮ ናብዝ ብርሃን እዚ ዘውጸና እግዚአብሔር አምላክ እሞ ክብርን እግዚአብሔር አምላክ ሁን እንታይ ከም ሰማሃርካን እንታይ ከም ሰማዓኻን ዘክር በየነይት ለይትን በየነይት መዓልትን ከም ዝመጸካ አይትፈልጥን ኢኻሞ እንታይ ግበር ተነሳ ከም ዝብለና ንሕና ድማ ተነሲና ናብ ቅዱስ ቤተ ክርስቲያን ክንምለስ ናይ እግዚአብሔር አምላክ ሰናይ ፈቃድ ይኹነልና እዚ በዓል እዚ ድማ በዓጀባ ኩልና ድማ ተሲና እቲ በሙሉና በዘርባዓ ጾም ማእኸል ኮይኑ ድማ እዚ በዓል እዚ ብኽብረት ወይ ድማ ብኽብር ዝኾነ በዓል ከም ዝበዓል ንሕና ድማ ብኽብር ክነብዕሎ ናይ እግዚአብሔር አምላክ ሰናይ ፈቃድ ይኹነልና ከምዚና ዓመታ በሰላም ከጽንሕና ናይ እግዚአብሔር አምላክ ሰናይ ፈቃድ ይኹነልና ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይታኮት ወይ ሰባህ ስም ለእግዚአብሔር አምላክነ